ኣብ ዝተፈላለየ ኩርናዓት ዓለም ኮንኩም ነዚ ቻነል ትከታተሉ ሰላምታ ይብጻሕኩም እናበልኩ፣ ንሎም መዓልቲ ድማ ከምቲ ልሙድ ኣዝዮም ብሉጻት ዝኾኑ ናይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መጽየ ኣለኹ። ክሳብ መወዳእታ ክትከታተሉኒ ድማ ብኣኽብሮት ይዕድመኩም። ቅድሚ ናብ ቴክኒካል ምሕላፍና ኣብቲ ፋንዳመንታል ዝምልከት ኔክስት ዊክ ወይ ድማ ዝመጽእ ዘሎ ሰሙን ብዙሕ ናይ ወለድ ወይ ድማ ናይ ኢንተረስት ሬት ዜናታት ኣለና። ናይ ዓዲ እንግሊዝ፣ ናይ ኣሜሪካ፣ ናይ ስዊዝ፣ ናይ ጃፓን ዝኣመሰሉ ናይቶም ኣዝዮም ኣገደስቲ ዝኾኑ ባጤራታት ወይ ናይቶም ሜጀር ካረንሲ ዝበሃሉ ኒውስ ኢንተረስት ሬት ኣሎ። መብዛሕትአን ሃገራት ድማ ኣብዚ ግዜ እዚ ኢንተረስት ሬት ከምቲ ዘለዎ ክሕዝኦ ብዙሕ ትጽቢት ኣሎ ማለት እዩ። ብጀካ ናይ ስዊዝ፣ ስዊዝ ኢንተረስት ሬት ናይ ምቑራጽ ተኽእሎታት ክህልዎም እዩ ማለት እዩ። ስለዚ ኢንተረስት ሬት ንሶም እንድሕር ቆሪጾም ድማ እቲ ካረንሲ ገለ ድኽመታት ከርኢ ይኽእል እዩ ማለት እዩ። ስለዚ እቲ ካልኦት ካረንሲ ግን ከም ዘለዎ ክሕዝዎ እዮም። ኣብቲ ካረንሲ ድማ ብዙሕ ለውጢ ዘይክመጽእ ይኽእል እዩ። ነዚ ኣብ ግምት እንዳእተና ካብኡ ቀጺልና ድማ እቲ ናይ ጂኦፖለቲክስ ማለት እዩ። ጂኦፖለቲክስ ንዓለምና ሓደ ካልእ ቅርጺ ዘትሕዛ ዘሎ እዩ ሕጂ። በዚ መሰረት ድማ ፋይናንሻል ወርልድ ኣዝዩ ተጸላዊ ክኸውን እዩ። ኩልና ከም ትሬደርስ፣ ከም ኢንቨስተርስ፣ ዝኾነ ሰብ ኣብዚ ዓውዲ ናይ ፋይናንስ ዝነጥፍ ማለት እዩ፣ ነዚ ዝካየድ ዘሎ ናይ ሚድል ኢስት ኩናት ጽቡቅ ጌርኩም ክትከታተልዎ፣ ንዕኡ እንዳተኸታተልኩም ድማ ሪስክኩም ማነጅ ክትገብሩ ይላቦ ማለት እዩ። ምክንያቱ ኣበይ ዳይሬክሽን ይኸይድ፣ እንታይ ዓይነት ቅርጺ ከትሕዝ እዩ፣ ኣዝዩ ተኣፋፊ ኩነታት ይፍጠር ስለ ዘሎ ማለት እዩ። ከምዚ ንሰምዖ ዘለና እቲ ንሎማዓንቲ ወይ ንሰንበት ተሓሲቡ ዝነበረ ኣብ ኦማን ናይ ስምምዕ ንሱ ኢራን ከም ዘይተቐበልዎ፣ ከም ዘቋረጽዎ እዮም ዝሕበር ዘሎ። እቲ ኩናት ድማ ስቲል ይቕጽል እዩ ዘሎ። ስለዚ እተን ምዕራባውያን ሃገራት ድማ እንታይ ዓይነት ሪኣክሽን ክወስዳ እየን? እዚ ሰሙን እዚ ንዓለምና ሓደ ቅርጺ ከትሕዝ ዝኽእል ኩነታት ኢለ ዝኣምን ማለት እዩ። ስለዚ ኣብቲ ፋይናንሻል ዓለም ድማ ብዙሕ ምቅያራት፣ ብዙሕ ምልዋጣት ክግበር ይከኣል እዩ። ኣንፕሪዲክትድ ወይ ድማ ክግመት ዘይክእል ነገራት ከጋጥም ይኽእል እዩ። ንሕና ነቲ ሪስክ ማነጅ እንዳገበርና ነቲ ኩነታት ንከታተሎ። ኣብ ቴክኒካል ንምጻእ። ኣብ ቴክኒካል ክንመጽእ እንከለና ድማ በቲ ኩሉ ግዜ ብዶላር ኢንዴክስ ወይ ብDXY ኢና ንጅምር። DXY ከም ዝንሪኦ ዘለና ድሕሪ ናይ ነዊሕ ሴል ኦፍ፣ ድሕሪ ናይ ነዊሕ ሴል ኦፍ ሕጂ ድማ ኣብዚ ሪካቨሪ ማርኬት ሙሉእ ብሙሉእ ሪጀክሽን ካንድልስ ኣለና፣ ከምኡ እውን ቡሊሽ ኮንፈርሜሽን ካንድልስ ፎርም ገይርልና ኣሎ። ስለዚ ብዝኾነ መንገዲ DXY ልዕሊ 98 ኣብ ዝጸንሓሉ ባይ ናይ ምኻድ ተኽእሎ ክህልዎ እዩ ማለት እዩ። ብፍላይ ድማ እዚ ክንዛረበሉ ዝጸናሕና ርጉእነት ዘይብሉ ዓለም ምስ ዘጋጥም ዶላር ሓደ ካብቶም ተጠቀምቲ ስለ ዝኸውን DXY ቡሊሽ ናይ ምኻድ ተኽእሎ ክህልወና ይኽእል እዩ ማለት እዩ። ስለዚ በዛ ዘላታ 98 ብሬክ ክሳብ ዘይገበረት፣ ነዚ ኤርያ እዚ ብሬክ ክሳብ ዘይገበረትልና there is potentially DXY ባይ ናይ ምኻድ ማለት እዩ። The minute 98 ብሬክ እንድሕር ገይርዎ ድማ all the way sell off ናይ ምኻድ ተኽእሎ ክህልዋ እዩ። ስለዚ እዛ ቦታ እዚኣ ኣዝያ ኣገዳሲት ናይ ሳፕላይ ኤንድ ደማንድ ኤርያ፣ ነዚኣ ከምዚ ጌርና ማርክ ጌርና ንዶላር ኢንዴክስ ዳይሬክሽኑ ክንከታተሎ ንኽእል ኢና ማለት እዩ። ቀጺልና እንሪኦ ኣሰት ድማ GBPUSD። GBPUSD ድማ ዳርጋ እዚ ዓመት እዚ ሙሉእ ክንብሎ ንኽእል ኢና ኣዝዩ ብሉጽ ዝኾነ ናይ ቡሊሽ ማርኬት እዩ ዘሎ። ሕጂ ድማ ኣዝዩ ኣገዳሲ ዝኾነ ኪ ለቨል ኣብ 1.36 ኢንስቲቱሽናል ለቨል ረኺብልና ኣሎ ማለት እዩ። ብዝኾነ መንገዲ 1.36 ብሬክ ክሳብ ዘይገበረ ብዝኾነ መንገዲ ባይ ፖዚሽን ከይንሪኦ፣ 1.36 ብሬክ ኣብ ዝገብረሉ ግን ኣብቲ ናይ ቅድሚ 3 4 ዓመት ዝነበሮ ሃይ ክድይብ ይኽእል እዩ ማለት እዩ። ስለዚ the minute 1.36 ብሬክ ዝገበረልና ቡሊሽ ፖዚሽን ክንርኢ ኢና። As long as ትሕቲ 1.36 ነዚ ኤርያ እዚ ሪስፔክት ዝገበረልና ግን ሴል ኦፍ ክሳብ 1.35፣ ከምኡ እናበለ ድማ ናይ ቢሪሽ ማርኬት ክመፀና ይኽእል እዩ። ስለዚ ኣዝዩ ብሉፅ ዝኾነ ኤርያ ኦፍ ቫልዩ ፎርም ጌራትልና ኣላ። ከምዚኣ ጌርና ማርክ ጌርና ንከታተላ። ቀፂልና እንሪኦ ድማ GBPJPY ወይ ድማ GJ እዩ። ሕጂ ከምቲ ቀዲመ ዝበልክዎ ናይ ኩሎም ናይ ፋንዳሜንታል ኒውሳት ስለ ዘለዎም እሱ እውን ዓቢ ፅልዋ ክህልዎ እዩ ማለት እዩ። 196 ብሬክ ከይገበረት ድማ GBPJPY ብዝኾነ መንገዲ ባይ ፖዚሽን ከይንሪኣ። 196 ብሬክ እንድሕር ጌራ ግን ናይዚኣ ብሬክ ኣውት እዚ ማርኬት እዚ ናብ all the way up ናብ 2000 ገለን ናብዚ ኤርያ እዚ ማለት እዩ። Let me show you here. All the way ክሳብ 208 ክሳብ ኣብዚ ኤርያ እዚ ናይ ምውፃእ ተኽእሎ ክህልዎ እዩ ማለት እዩ። ንነዊሕ ግዜ ቡሊሽ ክትሕዝ ትኽእል እያ። ስለዚ 196 ኣዝያ ብልፅቲ ዝኾነት ናይ GJ ኤርያ ማለት እዩ። ናታ ብሬክ ኣውት ከይረኣና ብዝኾነ መንገዲ ባይ ፖዚሽን ከይንሕዝ ማለት እዩ። 195.5 ናይዚ ስትራክቸር እዚ ብሬክ ኣውት ድማ ሴል ኦፍ ናይ ምምፃእ ተኽእሎ ክህልወና እዩ። ከምዚኣ ጌርና ማርክ ንግበራ። ቀፂልና ንሪኦ ኣሰት ድማ USD CHF እዩ። USD CHF ሕጂ ምስቲ ናይ ስዊስ ፍራንክ ኢንተረስት ሬት ናይ ምቑራፅ ተኽእሎ ዝለዓለ ፖቴንሻል ዘለዎም፣ ከምኡ እውን USD ድማ ስትረንግዝ ክኸውን ይኽእል እዩ ልዕሊ 98 ድሕሪ ሒዙ ኢልና ኣለና ናይ ዶላር ኢንዴክስ። ኦቨርኦል ድማ እዚ ማርኬት እዚ ዋላ ብናይ ሃየር ታይም ፍሬም እንድሕር ርኢናዮ ኣዝዩ ግሉፅ ዝኾነ ኤርያ ኦፍ ቫልዩ ሪስፔክት ገይርልና ዘሎ ናብ 0.805 ማለት እዩ። እዚ ናይ ነዊሕ ታይም ፍሬም እዩ ከምዚ ንሪኦ ዘለና። እዚ ማርኬት እዚ ድማ ኣዝዩ ነዊሕ ዝኾነ ግዜ እዩ ንቢሪሽ ፀኒሑ ዘሎ ማለት እዩ። ሕጂ ናይዚኣ ማርኬት እዚኣ ንእሽተይ ፑልባክ ዋላ እውን ንስዊን፣ እቶም ስዊን ትሬደርስ ንነዊሕ ኦፐን ክትገድፍዋ ትኽእሉ ኢኹም ማለት እዩ። ዋላ እውን let me put this is, okay, this is monthly, weekly time frame. Weekly time frame ድሕር ርኢናዮ ድማ ሪከርድ ክግበር ካብ ዝጅምር ካብ 2008 ማለት እዩ። ጃስት ንቁሩብ ግዜ ወይ ንቁሩብ ሰሙናት ጥራሕ እዩ ናብዚ ኣብ 2011 ናብዚ ወሪዱ እምበር ኣብዚ ሕጂ ወሪድዎ ዘሎ ብዙሕ ወሪዱ ኣይፈልጥን እዩ እዚ ኣሰት እዚ። ስለዚ ስዊን ትሬደርስ እዚኣ ከም ሓንቲ ብልፅቲ ኦፖርቹኒቲ ክትርእይዋ ትኽእሉ ኢኹም ማለት እዩ። ንንውሕ ዝበለ ግዜ ብስሞለር ሪስክ ቱ ሪዋርድ ሬሾ ማለት እዩ ፈኒና ክንገድፋ ንኽእል ኢና። ስለዚ ንእሽተይ ፑሽ ባክ ናብ 0.8058 ኤርያ ናብዚ ፑል ባክ እንድሕር ረኺብና ስቶፕ ሎስ ናህና below this previous low ጌርና ባይ ፖዚሽን ክንርኢ ኢና ማለት እዩ። ሴል ብዝኾነ መንገዲ USD CHF ሴል ዝበሃል ኣይንርኢ ኢና ካብ ሕጂ። ስለዚ እዚኣ ሓንቲ ዝበለፀ ሰታፕ ናይዚ ሰሙን ወይ ድማ ናይዚ ወርሒ ክትከውን ማለት እዩ። ካልእ ቀፂልና ንሪኦ ኣሰት ዩሮ USD። ዩሮ USD ፕራይስ ሙሉእ ብሙሉእ ድሕሪ ናይ ነዊሕ ቡሊሽ፣ ሕጂ ድማ ኣብዚ እንድሕር ርኢናዮ ኣገዳሲ ዝኾነ ናይ ሳፕላይ ኤርያ ፎርም ገይርልና ኣሎ። 1.1565 ማለት እዩ። ፕራይስ ሪጀክት ሂብና ኣሎ። ዝኾነ ቢሪሽ ኮንፈርሜሽን ካንድል ኣይሃበናን። ብዝኾነ መንገዲ ቢሪሽ ኮንፈርሜሽን ካብዚ እንድሕር ሂብና ድማ ሴል ኦፍ ክንርኢ ኢና ማለት እዩ። 1.1565 ናይዚኣ ስትራክቸር እዚኣ ብሬክ ኣውት እንድሕር ርኢና ድማ ስቶፕ ሎስ ናብ ብታሕቲ ጌርና ድማ ኦል ደ ወይ ቡሊሽ ክንርኢ ኢና። ስለዚ ከምዚ ዋው ንብላ ሰታፕ ኣይኮነትን፣ ግን there is potential ዘለዋ ኣሰት እያ ማለት እዩ። ብሓፈሽኡ ግን ኣገዳሲ ዝኾነ ኤርያ ኦፍ ቫልዩ ፎርም ጌራትልና ኣላ። ዩሮ USD ትሬደርስ ድማ ከምዚኣ ጌርኩም ማርክ ግበርዋ። ቀፂልና ንሪኦ ኣሰት ሓደ ኣገዳሲ ዝኾነ እዩ ማለት እዩ፣ ጎልድ። ጎልድ እዚ ጂኦፖለቲክስ ንብሎ ዘለና ንዕኡ እዩ ዝፅበ ዘሎ። ምክንያቱ ፅባሕ ምስዚ ናይ ሚድል ኢስት ክንብሎ ዝፀናሕና ሕጂ እንታይ ዘተሓሕዞ ድማ ጎልድ ሓደ ሚድል ኢስት ብምሉኡ ምስ ኦይል ዝተተሓሓዘ፣ ኦይል ምስ ጎልድ ድማ ኩሉ ኢንቨስተርስ ካብትን ናብትን ስለ ዝቀያይርዎ እዚኦም ኣሰትስ እዚኦም ሓደ ካብቶም ተነቀፍቲ ዝኾኑ ናይ ዓለምና ኣሰትስ እዮም ማለት እዩ። ሶ እዚ ኩነታት እዚ እንዳበኣሰ እንድሕሪ ከይዱ ጎልድ ድማ ብኡ መሰረት ከም ሴፍ ሄቨን ስለ ዝሕሰብ ዋጋ እንዳወሰኸ ናይ ምኻድ ተኽእሎ ዝለዓለ ክህልዎ እዩ ማለት እዩ። ስለዚ ኣስ ኤ ትሬደርስ ኣብዚ ዘለና ንፅባሕ ኤኒወይ ስሊፔጅ ግድን ክንፅበ ኢና ማለት እዩ። ማርኬት ኣብዚ ቀዳመ ሰንበት ራን ክገብሮ ዝሓደረ ማርኬት ኦፐን ስሊፔጅ ከጋጥም እዩ ግድን ኣብቶም ሜጀር ካረንሲስ ከምኡ እውን ኣብቶም ፕሪሽየስ ሜታልስ ዝበሃሉ ማለት እዩ። ሶ 3444 ብሬክ እንድሕር ገይሩ፣ 3444 ስፐሲፊክ ብናምበርስ እየ ዝበኩም ዘለኹም። 3444 ብሬክ ኣውት ናይዚ ስትራክቸር እዚ ብሬክ ኣውት ጎልድ ስትሬት ኣወይ ናብ 3500፣ 3500 ናብቲ ፕሪቪየስ ሃይ ማለት እዩ፣ ወይ ድማ ናብ ሓድሽ ኦል ታይም ሃይ ክሪኤት ናይ ምግባር ተኽእሎ ክህልወና እዩ። ስለዚ ብዝኾነ መንገዲ ጎልድ 3444 ብሬክ ክሳብ ዘይገበረትና ብዙሕ ባይ እንተዘይልናያ ተመራፂ ማለት እዩ። በንፃሩ ድማ 3420፣ 3420 ብሬክ ኣውት ከይረኣና ድማ ሴል ፖዚሽን ከይንሕዝ፣ ናይዚኣ ስትራክቸር እዚኣ ብሬክ ኣውት ከይረኣና ብዝኾነ መንገዲ ሴል ፖዚሽን ከይንሕዝ፣ 3444 ድማ ናህና ባይ ኤርያ እዩ ማለት እዩ። ዋላ እውን ኣብ ናይ ስሞለር ታይም ፍሬም እንድሕር ኣምፂእናያ ኣብዚ ፈጢራትልና ዘላ ስትራክቸር ክንሪኦ ንኽእል ኢና። ኣዝዩ ብሉፅ ዝኾነ ናይ ኮንሳሊዴሽን ዞን ፎርም ጌራትልና ኣላ ኣብቲ ላስት ሚኒት ናይ ፍራይደይ ማለት እዩ። ሕጂ ድማ ምስዚ ዘሎ ስሊፔጅ ከጋጥም ንብሎ ዘለና ንቡሊሽ እንድሕር መፅዩ ስትሬት ኣወይ ማርኬትና ካብዚ ክጅምር እዩ ማለት እዩ። ስለዚ ቁሩብ ጥንቃቐ ከድልየና እዩ፣ ብፍላይ ኣብ ማርኬት ኦፐን። ናይ 3420 ብሬክ ኣውት ግን ኦል ዘ ወይ ናብ 3380 ናብዚ ማለት እዩ። ናብዚ ናይ ምውራድ ተኽእሎ ክትህልወና እዩ ማለት እዩ። እዚ ናብዚ ዝወርዶ ግን ሙሉእ ብሙሉእ ሴል ኦፍ ናይ ምኻድ ኣይኮነን። እንታይ ዳ ፑልባክ ንክገብር ወይ ድማ ማርኬት ሚቲጌት ንምግባር እዩ ክምለስ እምበር ኦቨርኦል ጎልድ there is high probability ቡሊሽ ክቕኒ እዚ ዝመፅእ ዘሎ ሰሙን። ምክንያቱ ዋላ እቲ ኩነታት ክሳብ ዘይተረጋግአ ጎልድ ድማ ቢሪሽ ናይ ምኻድ ብዙሕ ፖተንሻል ኣይክህልዎን እዩ። ስለዚ ንዓና ግን እንታይ እዩ እዚ ካብዚ ዝምለሶ ወይ ድማ ማርኬት ፑልባክ ዝገብሮ ንዕኡ መታን ከይሕዘና 3420 ብሬክ ከይገበረ ሴል ፖዚሽን ከይንኣቱ። ኣብ መወዳእታ ንሪኦ BTC እዩ፣ ቢትኮይን። እቶም ቢትኮይን ትሬደርስ ወይ ድማ ናይ ክሪፕቶ ትሬደርስ እንድሕር ርኢናዮ ዝሓለፈ ሰሙን ፕራይስና ንስትራክቸር እዚ ብሬክ እንድሕር ገይርዎ ኦል ዘ ወይ ናብ 112 ነቲ ናይ ፕሪቪየስ ሃይ ካቨር ክገብሮ ኢልና ነርና ማለት እዩ። ኦል ዘ ወይ ድማ ከም ዝሪኦ ዘለና ክሳብ 111,000 ኦል ዘ ወይ ከይዱ ነይሩ ማለት እዩ። ሕጂ ኸ እንታይ ኢና ክንፅበ ነዚ ዝመፅእ ዘሎ ሰሙን? እዚ ዝመፅእ ዘሎ ሰሙን 106.2፣ 106,200 ማለት እዩ። ናይዚኣ ስትራክቸር እዚኣ ብሬክ እንድሕር ረኺብኩም ስትሬት ኣወይ ሉክ ፎር ፖተንሻል ባይ። ማርኬት ድማ ኦል ዘ ወይ ናብ 111,000 ናብዚ ናይ ምውፃእ ተኽእሎ ክህልዎ እዩ። ኣንፃሩ 104.2 ናይ ስትራክቸር እዚ ብሬክ ኣውት ከይረኣና ድማ ሴል ፖዚሽን ከይንኣቱ። ስለዚ ቢትኮይን እውን እግረ መንገድና እቶም ክሪፕቶ ትሬደርስ ቨሪ ኣገዳሲ ዞን፣ ኣገዳሲ ኤሪያ ኦፍ ቫልዩ ፎርም ገይራትልና ኣላ ማለት እዩ። ስለዚ 104,200 ብሬክ እንድሕር ገይሩ ኦል ዘ ወይ ማርኬትና ሴል ኦፍ ናይ ምኻድ ተኽእሎ ክህልዎ እዩ ማለት እዩ። 106.2 ናይዚኣ ስትራክቸር እዚኣ ብሬክ ከይረኣና ድማ ባይ ከይንብል፣ ነዚኣ ባይ እንተኢልና ድማ ኦል ዘ ወይ ናብ 111 ናብዚ ኤሪያ እዚ ታርጌትና ክንገብር ንኽእል ኢና ማለት እዩ። ያ፣ ሶ ነዚ ሰሙን ሒዘን መፅየ ዝነበርኩ ሰታፕ ነዚ ይመስላ። ኣዝየን ብሉፃት እየን ዘለዋ ማለት እዩ። ካባኹም ዝድለ ወይ ካብ ኩሉ ነዚ ቻነል ዝከታተል ዝድለ እንታይ እዩ? ሪስክ ማኔጅመንት ምግባር ማለት እዩ። ሪስክና ማኔጅ እንድሕር ክንገብር ዘይክኢልና፣ እዚ ክንዛረበሉ ዝፀናሕና ናይ ጂኦፖለቲክስ ይኹን ከምኡ እውን ናይ ፋንዳሜንታል ናይ ኢንተረስት ሬት ዘሎ ዜናታት ብምሉኡ ክሃስየና ስለ ዝኽእል፣ ፕሮፐር ሪስክና ማኔጅ እንድሕር ጌርና ግን እዚኦም ሰታፕ እዚኦም ኣዝዮም ብሉፃት እዮም ማለት እዩ። ያ፣ ብካልእ ትሕዝቶ ክንራኸብ ኢና። ንዓለምና ሰላም የውርደላ። ኣብ ቀፃሊ ብሉፅ ትሕዝቶ ብብሉፅ ቪድዮ ክንራኸብ ኢና። ሰሰናዩ። ቻው።